ማረሽ ካራ እግራ ስሒብካ ተትነብራ። ዘለናዮ ዘመን ኣነ ኣይኣምኖን ጠቕላላ። እዚኣ ሕጂ መን ይፈልጥ መሸኒት ኣለዋ። ኣወዳት ተጠንቀቑ። ክትምርዐዉ ቅድሚ ምምርዓኹም ቅድሚ ዓርኪ ምሓዝኩም ፈትሽወን፣ ፈትሽወን። ኣነ ኣይኣምነን ጠቕላላ። ከምዚ ትብልያ፣ ውይ! ሽመይ መድሃኔ ኣባይ ገብሩ ገረማርያም ኣካሉ ተስፋይ ጓንጒን እንታይ በሃላይ። ኣፈይ ጸባብ፣ ከብደይ ተርባብ፣ ድምጸይ ዑፍ ወነይ ዝወናጭፍ፣ ቅድሚ ሰብ ተወሊደ፣ ድሕሪ ሰብ ተሪፈ። ሓንቲ ሸው እንተበልኩም ሓርካ ትብለኒ፣ ሽወደን ኣላትኒ፣ ሽማ ክነግረኩም፣ ገንዘብ ዶ ትብኒ፣ ዝመእተዊ መውጽኢ ኸኣ ጌና እዩ ትብል። Be enough for both of us, we will each may never carry passengers. There are nomads and nomads with person which travel ሳዋ፣ going with ሳዋ፣ መድሃኔ ከይድዋ፣ መሃሮም ስዕዋ፣ ዋዋ ጅምር ስግር ኣለዋ፣ ኣዘንባይ ምስ ወደባይ፣ ዋንደይ ምስ ኣደይ፣ ዋን ሲስተም ምስ ሲስተር ኣይኮነን ምስ መኮነን፣ ምስ ሄለን ዘረባ የለን። ፊኒሽን ዘይብሉ ኦፕሬሽን፣ ክልተ ርእስቲ ብሓንቲ ድስቲ ኢሉ ይላለ ነይረ። ክዳነን ኣውፂኤን ጥርሐን። ዕጋማሻ ሓይልካ እዩ። ንፋስ እዋይ ኬፍ ዘለዎ። ኡፍ። እዋይ፣ እንታይ ድኸውን ሰብኣይ ንፋስ ከሎ፣ ንፋስ እዩ ሰብኣይ ገለ ኢለን ንፃወታ። ዳዕለላ ከለዋ ተገምሲሐን እየን ኢለ እኮ። ሓንቲ እንጭዋ ነዛ ሓንቲ ትቕድቕ። ውይ፣ መዓዛይ ኣንጭዋ ኣትይኒ። እንታይ ዳይ ትግበር? ደሓር ክኢላ ኣሎ ተባሂሉ ተጸዊዑ መጺኡ ኣንጭዋ ደውጽእ። ኣራይ ተገምሲሑ። ፎርማጆ ኣምጺኡ ፍታ ጫፍ ገብረላ። ኣንጭዋ ኢላ ውጽእ ትብል። ክሃርማ ክብል ከሎ ድቕድቕ ትብል። ፎርማጆ ቅርብ ኣብለላ። ውጽእ ትብል። ክሃርማ ክብል በትሪ ድቕድቕ ትብል። ውጽእ ትብል፣ ድቕድቕ ትብል። ኣጆኻ ቀሪብና ኢና ክንቀትላ ኢልዋ ሽዑ። ቀሪብና ኢና ሕጂ ናይ መጨረሻ ውጽእ ምስ በለት ርእሳ ፈጋዕ ከብላ። ተኸይፋ። ትኣቱ፣ ትወጽእ እያ ደላ ርእዋ። ደሓን ኣይትቕተልዋ፣ ኣሻቕላ ጥራይ ኣሻቕላ፣ ከምኡ ጌርካ ጥራይ ኣሻቕላ። ሓደ ቆልዓ እዩ ኣብ ሓደ ክሽነ ኮይኑ ምስ ሓፍቱ ብሓንሳእ ነይሮም፣ ምስታ ንእሽተይ ቆልዓ ትበኪ። ሕጂ ኣዲኦ፣ "ዋ፣ ኣታ ቆልዓ ሳይሞን፣ እንታይ ኮይና ትበኪ ኣላ እዛ ሓፍትኻ?" ትብሎ። "ማማ፣ ሓጊዝካኒ ኢላ እያ ትበኪ ዘላ" ኢልዋ። "እዋ፣ ሓጊዝካኒ ኢላ እንታይ ኮይና ትበኪ? እንታይ ዲኻ ሓጊዝካያ?" "ነቲ ዝቆለኹላ እንቋቑሖሲ ኣባሊዐያ።" ክልተ ኣዕሩኽ እዮም፣ ባህረን ስመረን ዝበሃሉ፣ ኣብ ጎደና እዮም ሸሪዖም ዝሽቅጡ፣ ክዳውንቲ ገለገለ እዮም ዝሽቅጡ። ሕጂ ሓዲኦም እቲ ባህረ ገሹ ንክልተ መዓልቲ። ድሕሪ ክልተ መዓልቲ መጺኡ ምስ ሰመረ ደዊሉሉ ተራኺቦም ኮፍ ኢሎም ብሓንሳእ ሻሂ ሰትዩ። "ባእ፣ እታ ሰመረ ዓርከይ ከመይ ውዒሉ ዕዳጋ ትማሊ?" ኢሎስ፣ "ባእ፣ ትማሊ ሕማቕ ውዒሉ፣ ሕማቕ ውዒሉ" ኢልዎ። "ከይትግረም ሓንቲ ሸይጠ ውዒለ፣ ሓንቲ ክዳን። ካብ ንግሆ ክሳብ ምሸት ሓንቲ ክዳን ሸይጠ ውዒለ" ኢልዎ። "ባእ፣ እሞ ሕማቕ ውዒሉ። ሎሚ ኸ ከመይ ውዒሉ?" "ሎሚ እሞ ዝገደደ።" "ዋ፣ ይኸ?" "ክገርመካ ዋላ ሓንቲ ሸጥኩን፣ እቲ ትማል ሸጥኩሉ ከማን ጸቢባትኒ" ኢሉ መሊስዋ ሎሚ መዓልቲ። ወዲ ኣፍቃሪት ኣላቶ ኣብ ሚኒባስ ኮይኑ ብዘን ታክሲ ገለ በዚ ፍኒስትራ ከፊቱ በቲ ጸግዒ ፍኒስትራ እዩ ነይሩ። ሞባይል ቴክስት ትጸሓሓፍ። ሰበይቱ ትሰዶ፣ እታ ዓርኩ ዝብለኩም ዘለኹ ትሰዶ ኣለዎ። "ኣሞሬ ናፊቐካ" ሰን ትብላሳ መጽእ። "ኣይ ከማይን ጽብቕተይ ብናፍቖትኪ ተለልየ" ሰንድ። ጸኒሓ ኸኣ ትመጽኦ። "እሞ ፍቕርና ክንገላለጽ ሎሚ ኣብ ደረት ኣፍ ልብኻ ደቂሰ ክሓድር ደልየ ኣለኹ።" "ኣይ ከማይን፣ ኣይ ከማይን። እሞ ኣበይ ንራኸብ?" በቲ መስኮት እዩ ዘሎ። በቃ ተወጢጡ እዩ፣ ሓቒፉ ኣይሓድር ደልዩ። "ልክዕ ሰዓት 4 ኣፍታ ቀጻሊ ንራኸበላ ገዛ እታ ሆቴል ኣብኣ ክጽበየኪ እየ" ኢሉ ሰንድ ከይበላ ከሎ ሰራቂ መጺኡ በቅ ኣቢሉ ከይዱ። "ኡይ፣ ኡይ፣ ኣታ በጃኻ ሰንድ በላ።" ኣታ ወዲ ስኻይ ኡናይ ቀልበይ ሰዲድካዮ ምኻይ። ኣነ ንዘረባይ ተቐረብኩን ነይረ፣ ግን ትዕድል ተኾሊፉና። 25 ዓመታት ውሑድ ግዜ ኣይኮነን። 25 ዓመታት ጠፍአ ግዜ፣ ተኸስረ ዕድል ብዝኾነ ይኹን መንገዲ ክትልክዖ እውን ዝከኣል ኣይኮነን። ሎሚ ኣብዚ ሕጂ ዘለናዮ ግን ኣይከሰርናን፣ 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 ኣየጠፍኣናን። ንብረትና ብምሉኡ መሊስና። ክትርእዩ ኢኹም ኣንቱም ኣጋልዕ። ወይ ኣነ ግዲ ንዓኹምስ በብሓደ ፈጋዕ ፈጋዕ ኣቢልካ ናብ ገልዒ ትቕይር። ሓዊ። ወያነ ኸዓ ባድመ ክንህቦም ዶ ገለ ዶ ክንወፅእ ኢና ዶ ብሎ። እሞ እታ ምስ ቀረበትሲ ባድመ ኸዓ፣ ባድመ ደኣ በፍንጫኹም ከም ትወፁ ትፈልጥ እንድያ ብጥሜት። መተዓረቕ እንድዮም ደልዮም ኣይንዕረቕን። ኣብኣ ደኣ ሰሓንዋ በይንኹም እታ ዝኣገርኩም ሓዊ። ኣብኣ ተለሰቕዋ። ገሞዳ ተዘይቀተለ ይዕነን ዝበሃል ኣብኣ እዩ ድቁስ ከብለኩም። ኣረ፣ ሃመይ ኢኻ ጥዒና ኢለ። ሓቢርና እናተዝናነና ተስታውስ ዶ? የተስታውሲ። ብስሩ ጭንቅላትካ ተቐያይሩ እዩ እንዮ። እዛ መዓልቲ እዚኣማ ኣብ መጽሓፍ ቅዱስና ንብሎ፣ ኣቕሻሽና ከም ዝብልዎ፣ መድሓኒና መይቱ እዩ ተንሲኡ። ንሕና ድማ መይትና ለ ዝተሰኣልና መዓልቲ እያ።